በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሚስጥራት ቀራንዮ ታሽክና ርእሲ እቲ ዝስበር እምንን ምስሊ እቲ ደርሆን ኣብ ስእለ ስቕለት ቁልቁል ኣብ እግረ መስቀል ዘላ ሽክና ርእሲ ታሪኻ ትፈልጡ ዶ? ስለምንታይ ዓርቢ ስቕለት እምኒ ከም እንቕጥቅጥከ? እቲ ኣብ ስእለ ስቕለት ዝርአ ደርሆ ንሓደ ሃዋርያ ናብ ጥፋት ንሓደ ሽፍታ ድማ ናብ ገነት ዝመርሐ ናይ ሕልና ድምፂ ምዃኑ ኸ ሰሚዕኹም ዶ ትኾኑ? ሎሚ ካብቲ ልሙድ ታሪኽ ወፂና ኣብ ቀራንዮ ተሓቢኦም ዘለው ሰለስተ ዓበይቲ ምስጢራትን እቲ ኣብ መንጎ ሽፍታን ሃዋርያን ዝነበረ ዘገርም ፍልሊ ክንርኢ ኢና። እዚ ቪድዮ እዚ ንዓርቢ ስቕለት እትጥምትሉ ዓይኒ ክቕይሮ እዩ። ፈለማ ግን ነዚ ቻናል ሓደሽቲ ዝኾንኩም ሰብስክራይብ ብምባል ጀምሩ። ዓርቢ ስቕለት መዓልቲ ጸልማትን ብርሃንን ዝተፋጠጡላ፣ ሰማይ ከርሱ ዘቢጡ ጸልማት ዝለበሰላ፣ ምድሪ ድማ ብጭንቀት ዘስተንፈሰትላ ፍርቂ መዓልቲ። ኣብቲ ብቀራንዮ ዝፍለጥ ኩርባ ሰለስተ መስቀላት ቆይሞም ኣለዉ። እቲ ማእኸላይ መስቀል ግን ካብ ታሪኽ ሰብ ዘይፍለ ዓሚቕ ምስጢራት ሓቒፉ ቆይሙሎ። ኣብ የማኑን ጸጋሙን ክልተ መስቀላት ኣለዉ። እቶም ኣብቲ ጫፍ ዘለዉ ብበደሎምን ብደም ኢዶምን ዝተፈርዱ ሸፋቱ እዮም። ንሳቶም ብናይ ገዛእ ርእሶም ገበን ኣብቲ ዕንፀይቲ ተሰቐሉ። እቲ ማእኸላይ ግን ብዘይ ገበኑ ስለ በደል ኩልና ተሰቕለ። ሓደ ካብቶም ሸፋቱ ብቁጥዕን ብትዕቢትን ተመሊኡ ንስኻ ክርስቶስ እንተ ደኣ ኮይንካስ ንርእስኻን ንዓና ነድሕን እናበለ ጸረፎ። ንሱ ኣብ ኣፍ ደገ ሞት ኮይኑ እኳ ገና ኣብቲ ናይ ምድሪ ሥልጣንን ምድሓንን ጥራይ ይጥምት ነበረ። ልቡ ከምቲ ኣብ እግረ መስቀል ዘሎ ኣእማን ዝነቐጸ ነበረ። እቲ ብየማኑ ዝነበረ ሽፍታ ግን ኣብቲ ደም ዝተለኸየ ገጽ ኢየሱስ ክርስቶስ ካልእ ዘይርአ ብርሃን ተዓዘበ። ንብጻዩ እናገሰጸ ድማ ከም ዝበለ ንሕናስ ስለቲ ዝገበርናዮ ግቡእ ፍርዲ ኢና ንቕበል ዘለና፣ እዚ ግን ሓንቲ እኳስ ኣይበደለን ክፉእ እውን ኣይገበረን በሎ። እዚ ሽፍታ እዚ ኣብታ ናይ መወዳእታ ካልኢት ሕይወቱ ካብቲ ዝቕጥቀጥ እምኒ ዝወፅእ ሓዊ ዝዓይነቱ ናይ ንስሐ ብርሃን ኣብ ውሽጡ ነደደ። ናብቲ ጎይታ ገጹ አንቃዕሪሩ ድማ ብትሑት ድምፂ ኦ ጎይታ ብመንግሥትኻ ክትመጽእ ከለኻ ዘክረኒ በለ። ጎይታ ግን ኣብቲ ጥንኩር ስቓይ ኮይኑ ነቲ ጸራፊኡ ይቕረበለሉ፣ ነቲ ተነሳሐ ድማ ናይ ተስፋ ማዕጾ ከፈተሉ። ሎሚ ምሳይ ኣብ ገነት ክትህሉ ኢኻ ብዝብል ቃሉ ነቲ ንዘመናት ተዓጽዩ ዝነበረ ደገ ገነት ፈሓበሎ። እቲ ሽፍታ ብበደሉ ክመውት ይግባእ ነበረ። እቲ ጎይታ ግን በደሉ ደምሲሱ ኣብ ቀራንዮ ናብ ገነት ዘሳግር ድልድል ኮኖ። እቲ ማእኸላይ መስቀል ንበደልና ተሰኪሙ ንዓና ናጽነት ዝሃበሉ ናይ ፍቕሪ ምስጢር ነበረ። ኣብ ቀራንዮ ሓደ ዘገርም ተቓርኖ ንርኢ። ኣብ መንጎ ክልተ ደቂ ሰባት ዝተገብረ ናይ መወዳእታ ሕርያ። በቲ ሓደ ወገን ይሁዳ ኣሎ። ይሁዳ ካብቶም ሕርያት 12 ሓደ ነበረ። ንሰለስተ ዓመታት ምስ ብርሃን ዓለም ተመላለሰ። ካብ ኢድ ጎይታ በልዐ። ሙታን ክትንስኡ፣ ዕውራት ክርእዩ፣ ማዕበል ክሃድእ ከሎ ብዓይኑ ረአየ። ጎይታ ኣሚኑ ሚስጥሩ ኣካፈሎ፣ ተሓዚ ገንዘቡ ገይሩ ድማ ሾሞ። ይሁዳ ኩሉ ዕድላት ነበሮ። ኣብ ጥቓ ፀሓይ ጽድቅና ነበረ፣ ግን ልቡ ኣብ ጸልማት ተሓብአ። እቲ ዝበልዑ ሕብስቲ ናብ በረኸት ዘይኮነስ ናብ ክድዓት መርሓሉ። ንፈጣሪ ዓለም ብ30 ብሩር ሸጦ። ኣብ መወዳእታ ድማ ብተስፋ ምቑራጽ ገመድ ተኣሲሩ ካብ ታሪኽ ተደምሰሰ። ይሁዳ ኣብ ገነት ኣብ ጥቓ ጎይታ ነይሩ፣ ግን ድማ ናብ ሲኦል ወረደ። በቲ ካልእ ወገን ድማ እቲ ሽፍታ ኣሎ። ንሱ ከም ይሁዳ ምስ ጎይታ ኣይተመላለሰን፣ ተኣምራት ኣይረኣየን፣ ትምህርቲ ኣይሰምዐን። ሕይወቱ ብደምን ብበደልን ዝተለኸየ ነበረ። ይኹን እምበር ኣብታ ናይ መወዳእታ ሰዓት፣ ኣብታ ናይ ሞት ጻዕሪ ናብቲ ደም ዝተለኸየ ገጽ ጎይታ ጠመተ። ይሁዳ ንጎይታ ብ30 ብሩር ክሸጦ ከሎ፣ እዚ ሽፍታ ግን ብሓንቲ ቃል ዘክረኒ ኢሉ መንግሥተ ሰማያት ዓደገ። ይሁዳ ካብቲ ቅዱስ መኣዲ በሊዑ ጠለመ። እዚ ሽፍታ ግን ኣብ መስቀል ተሰቒሉ ከሎ ካብቲ ቅዱስ ቃል ሎሚ ምሳይ ኣብ ገነት ክትህሉ ኢኻ ዝብል ሰምዐ። ይሁዳ ን3 ዓመታት ምስ ጎይታ ተማሂሩ ተረፈ። እቲ ሽፍታ ግን ኣብ 3 ሰዓታት ተማሂሩ ጸደቐ። ይሁዳ ሃዋርያ ተባሂሉ ተጸዊዑ ከሎ ናብ ጥፍኣት ከደ። እቲ ሽፍታ ድማ ሽፍታ ተባሂሉ እናተጸረፈ ግን ድማ ቀዳማይ ተቐባሊ ገነት ኮነ። እዚ ታሪኽ እዚ ዝምህረና ሓደ ዓብዪ ሓቂ ኣሎ። ብርሃን ስለ ዘርአና ጥራይ ኣይኮነን ብርሃን ዝኸውን፣ ልብና ንብርሃን ክፉት ክኸውን ኣለዎ። ኣብቲ እግረ መስቀል ቁልቁል እንተማዕዲኹም ኣብቲ ማእኸል ከውሒ ሓንቲ ሽክና ርእሲ ክትርእዩ ኢኹም። ናይቲ ቀዳማይ ኣቦና ናይ ኣዳም እያ። ብመሰረት ጥንታዊ ትውፊት ኖህ ኣብ መርከብ ሒዝዎ ዝነበረ ኣዕጽምቲ ኣዳም ኣብዚ ቦታ እዚ እዩ ተቐቢሩ። ስለምንታይ ደኣ ክርስቶስ ኣብ ልዕሊኣ ተሰቕለ? ምስጢሩ ኣብቲ ዝፈሰሰ ደም እዩ። ካብ ጎኑ ክርስቶስ ዝፈሰሰ ደም
نتكوحي حليفو وريدو نتاشكنا رأس آدم أتلقيها اتدم مستنكفا اتي بقدامي آدم زمت أموت بدمو تحاسبه تاشكنا رأسي ملكت كلنا زموتنا دك سوات كتكون كلا اتي أمسكال زورة دمجن حد شوت ززر علنا تسفايو كرانيو مالت ترجمو نايشكنا رأسي بوتا مالتيو كريستوس أبرأسو أكليل ورق زي كونس كابليح عشوخ زتت أوي أخليل عشوخ تدفقو أتو متادرات نت عشوخ أبرأسو زغطوو كلو اتدم نغطوخ شفنو كلو حد عبي ميستر يفتسم نبره مدري مسترقمت عشوخن أخراماتن تبقللكا تباهيلا نيرا كريستوس دما نتمرقم ودسب كابسرون الممحاو نتمرقم مدرزخون عشوخ أبرأسو تقبلو اتشوخ نرأسو خوق أكلو نعناقن كابنا يحلنا مرقم حارا يوصعنا نبره اتي اب اقر مسكال زلو شكنا رأسي بدمو تحاصيبو نايزل على ماكليل تقبله أبيات كريستياناتنا عرب سغلت بدمصي مقدقات أمنين ناوصا ازي تغبار زي نسقاي كريستوس نمذكر طراي زغبر ايكونن يقداس اب تمرت بيت كريستيان امني ويدما كوحي ملكت ملكوتيو امني مس امن خقطقط كلو حوي يوصو ازي حوزي ملكوتيو ات امني كقطقط كلو زوص حوي اتي ابوشت سغا زنبره ملكوت بسقاي مسقل غيرو صلمات عالم كم زبرها يزخاخرنا ات امني ملكتتي ناي مرغم دبدابي ايو ود سب مس املاخ تبايسو مسترفه بسنك بدلو امونغو املاخن عابي ناي مرغم مندق نبره عرب سغلت ات امني كقطقط كلو اتي امونغو املاخن امونغو سبن زنبره مرغم كم استسبرن ات مندق كم زفرسن يملكت نحنا مس املاخ تعارقنا زبل نعاوت دمصيو أبوان سغلت قويتا هيوتو مسحابة مدرتنا واتت أمان دما تسندقو سب لبو أتريرو نفتاريو خطرف كلو بتهيوت زي بلو أمنقن سقاي فتاريو تسمعيو تسندقه عرب سغلت أمن خنقتقت كلنا نتي أبوان سغلت استفت سمت أمر نسندق أمان نذكر اللويو أمان كوا تسندقو مس لبيقن سلمنتاي أي تسندقني لنا نرأسنا نقص اللهم موت أمني مس أمن تقراجيو كسبر كلو أو قويتا كمز امنزي اتي نعخا زي اززلو لبي سبر اللي نبلالنا سب لبون تسيرو ترايو اتي ابوشت زلو ملكوتاوي برهان كوت زخيل أمون غوزيغن حدا دمتي سما سيم لايليو هاتا يهودا وندو ولودو دمس وسيطان يقوم بيمانو يهودا وندو ولودو دمس سومني تواقس يسا تبويو يهودا وندو ولودو دمس صلوتوي تكونو غيغاين يهودا وندو ولودو دمس ليهودا والدو وولودو يدمسس يهودا اتمس غويتا زبل عنزستين نسلاسا بروريلو نتحقشتو سلاز دما اب تاريخ ليهودا والدو وولدو يدمسس تواهيلو تتصحيفلو እዚ ቃል እዚ ሕነን ምፍዳይ ዝተባሃለ ናይ ጽልቕ ቃል ኣይኮነን በአንጻሩ ይሁዳ ካብቲ ናይ በረኸት ሱርን ካብቲ ቅዱስ መስመርን ባዕሉ ተፈልዩ ከም ዝወፀ ዘርኢ ናይ ፍርዲ መግለፂ እዩ ይሁዳ ሐዋርያ ኮይኑ ተጸዊዑ ነበረ ስሙ ድማ ኣብ መዝገብ ሕይወት ተጻሒፉ ነበረ ይኹን እምበር ንብርሃን ጸሊኡ ናብ ጸልማት ምስከደ ስሙ ካብቲ ናይ ክብርን ናይ በረኸትን ታሪክ ተደምሰሰ ውልዱ ክበሃል ከሎ እቲ ካብኡ ክርከብ ዝነበረ መንፈሳዊ በረኸትን ናይ ሐዋርያነት ጸጋን نحوارو كم استقرزة يملكت يهودا بجنزب تدفافيو نتي هيوت ذهب قال مسك حدا سمو أب كند مستوم عسر تخلتك أبسان هوارات سوع مستوم صلاتي تدمره تي أب جرا مسكل صغت كات أمني نتي كمنا يهودا زنقص قلبنا نكن سبر زي صوع دوليو مغنياتو حقنا فلتنا نتقم خنبل مسن نشاطا نحناون كابتنا يبرخت سور كند مسس نخلينا مو أبسيلة سغلت ويدما أبزورات تاريخ زرقة نايدرهم سلي مسكلته عبيت تاريخات استتححز ايو قداماي كدعت بيتروس اتي زباز حساب زفلطو تاريخ اورادرهو كينقوا سلسته غزي كتكحدنيخا استوهاللو ايو اتدرهو سب اب كدعت مس ودقه حلن وزبرابرلو دمص ملكتيو اتخال اي تاريخ دما اتا تحريداز تنسأدرهو ابتو فيتاوي ترخاتات زتقس حدا زانتالو يهودا نكريستوس كيحدو نابيتو مسكده سبيتو درو حريدا تسرح نبرت يهودا نسبيتو اتي زشاتكو ممهر كاموت كتنسئيو مسبلا نسادما اذا تطبس زلا درهو انت تنسيات رايو كتنسئ زخليلا ملستلو ابتي غزيتي اتا استطبس درهو كم فوصيا او بحقي غويتا كاموتان تنسيو نابلت نقوت اتي ابسئلا سقلت زلو ناي درهو مسلي ناي بسرات ويدما ناي حق مسكرنت ملكت تغيرو يوسد
ሎሚ ዓርቢ ስቕለት ኣብ እግረ መስቀል ክንቀውም ከለና ነታ ሽክና ርእሲ ንረኣያ መርገምና ተደምሲሱ እዩ። ነቲ እምኒ ክንቅጥቅጦ ከለና ድማ ኦ ጎይታ ልበይ ስበረለይ ንበል። ኣብቲ ማዕዶ ድማ ድምፂ ትደርሆ ይስማዓሉ። እቲ ደርሆ ንጴጥሮስ ንክንሳህ ዘዘኻኸረ ንይሁዳ ድማ ምስክር ሓቂ ኮይኑ ዝቆመ ሎሚ ንዓና እውን የንኳሕኩሕናሉ። እቲ ደርሆ ዝነቀወሉ ህሞት ናይ ጸልማት መወዳእታን ናይ ብርሃን መጀመርታን እዩ። ንሕናኸ ከም ጴጥሮስ በቲ ድምፂ ተበራቢርናዶ ንንስሓ ንበቅዕ ንኸውን ወይስ ከም ይሁዳ ነቲ ሓቂ ሸይጥና ካብ መዝገብ ቅዱሳን ክንልምሰስ? ቀራንዮ ናይ ሕርያ ቦታ እያ። ሓደ ሽፍታ ካብ ኣፍ ደገ ሲኦል ተመሊሱ ገነት ክኣቱ ከሎ ሓደ ሃዋርያ ግን ካብ ኣፍ ደገ ገነት ተመሊሱ ናብ ጥፋኣት ወረደ። ሎሚ እቲ ደርሆ ንሕልናና የበራብረሎ፣ እቲ ዝቕጥቀጥ እምኒ ድማ ንልብና የንኳሕኩሐሎ። ካብዞም ሎሚ ዘረኣናዮም ሚስጥራት ዝያዳ ንልብኹም ዝተንከፎ ኣይና እዩ? እቲ ሽክና ርእሲ፣ እቲ ዝቕጥቀጥ እምኒ ወይስ ምስክርነት እቲ ደርሆ? ኣብ ኮመንት ተካፍሉና። ብሩኽ ሰሙነ ሕማማት ይግበረልና። ጎይታና ንብርሃነ ትንሣኤኡ ብሰላም ይብጽሐና። ወስብሐት ለእግዚአብሔር።